ደቂ ሰባት ስለምንታይ ሓገዝ ናይ መስተን ናይ ሓሽሽን የድልዮም? ብዙሕ ሰባት ብዙሕ ናይ መስተን ሓሽሽን ልምዲ ኣለዎም። እዚ ማለት ናይ መስተን ናይ ሓሽሽን ልምዲ ኣለዎም ብዙሕ ሓሽሽን መስተን ቤተሰባዊ ርክብ ይትንክፍ እዩ። ድሕር ድኣ ናይ ሓሽሽን መስተን ተዘውትር ሰብ እንድሕር ኮንካ ነቲ ናይ ቤተሰባዊ ርክብ ይትንክፎ የመዛብሎ እውን ብዙሕ ሓሽሽን መስተን ማለት እኹል ገንዘብ ንኸይህልወካ ይገብረካ። እንድሕር ድኣኒ ንኣብነት ኣብ ምግዛእ ድራግን ኣብ ምግዛእ መስተን ተጥፍኦ እንድሕር ኮንካ ገንዘብካ ንግድን እዩ እቲ ገንዘብ ንኸይህልወካ ዝተፅበየ ኢኻ ማለት እዩ። ሓደ ሓደ ግዜ ንፅሩ እዩ ሰብ ደቂ ሰባት ናይ መስተን ሓሽሽን ወልፊ ሽግር ኣለዎም ይረኣየካ እዩ ድማ እቲ ገሊኦም ኣለዉ ሕጂ ከመይ ማለት ወልፊ ከመይ ገይሩ ሽግር የምፃርካ ዝብሉ ኣለዉ። ናይ ቀረባ ቤተሰብን መሓዙትን ንሓደ ሰብ ናይ ወልፊ መስተን ሓሽሽን ይሕዘሞ ይዕዘቡ ብዙሕ ከዓ ይሽገሩን ይጭነቑን በቲ ናይ ሒዝዎ ዘሎ ወልፊ ከም ማለት እዩ። ስለዚ እቶም ናይ ቀረባ ቤተሰብካ እዮም ዘዕዘቡካ ማለት እዩ። ወልፊ ኣለካ ድዩ ትሽግር ኣለካ ዲኻ ትጭነቕ ኣለካ ዲኻ መን ይዝዕዘበካ እንድሕር የልና በቲ ናይ ቀረባ ዘመድካ እዩ። ሕጂ ንኣብነት ካብቶም ፈውሲ ወልፊ ንብሎም ዘለና ከም በዓል ዶክተር ዝኣዘዞም ፈውሲ ቀንዛና ኣብነት እንድሕር ርእናዮም ከም ሓሽሽ ዝቕየሩሉ ግዜ ኣለዉ ማዓትዮም ማዓስ ከዓ ዚ ሓሽሽ ዝቕየር ግዜ መሲልኩም ብብዝሒ እንዳ ወሲድና እዮም ዋላ እኳ ዶክተር ይፍቀዶ ዋላ ይተኣዘዘልና ግን ከም ካብ ኣድላይነቱ ካብ ዓቐኑ ንላዕሊ እንድሕር ድኣኒ ወሲድና እዮም ናብ ልምዲ ወይ ድማ ናብ ወልፊ ይቕየር። ወልፊ ናይ ፈውሲ ቐንዛ መድሃኒታት ክሓድረካ ይኽእል እዩ ማለት እዩ ብሓፂሩ። ሕጂ ዚ ፈውሲ ቐንዛ እዚ ክንወስዶ ከለና ዋላ ካብ ፍቑድ እንተኾነ ናቱ ዝኸኣለ ሰዕብና ኣለዋ ሰውነትና ክሕድሮ ዝኽእል ሓደ ሓደ ግዜ ዋላ ዘይ ክሕመና ከሎ በቲ ካብ ወልፊ ዝተበገስናዮ ስቕኢልና ክንወስዶ ይደሊ እቲ ሰውነትናስ ይደለከም ማለት እዩ። ስለዚ እዚ ናብ ሽግር ወይ ድማ ናብ ወልፊ ተቐይሩ ኣሎ። ናይ መስተን ሓሽሽን ሽግር ዘለዎም ሰባት ብዙሕ ኣገልግሎት ኣለዉ ዝህቡ ማዕከናት ማለት እዮም። ንሱ ድማ ሓቢርና ክንርኢና ኣብ ዝቐፅል ኒሄለ ነቲ ሽግር ናይ መስተን ናይ ሓሽሽን ወልፍን ዘለዎ እንታይ ዓይነት ኣገልግሎት ኣሎ ዝብል ሕቶ እዩ። ስለዚ እዚ ኣገልግሎት እዚ ናይ መስተን ሓሽሽን ኣገልግሎት ወሃብቲ እዮም ብናፃ እዩ ንኩሉ ሰብ ወዲ ተባዕታይ ይኹን ጓል ኣንስተይቲ ናይ ሃይማኖት ኣይፈሊ ናይ ዘርኢ ኣይፈሊ ናይ ዓዲ እውን ኣይፈልን እዩ ናይ ኩሉ ኣገልግሎት ዝህብ እዩ ከም ማለት እዩ። እዚ ከም ማዕከን ኣገልግሎት ውሑስን ምስጢር ዝዕቅብን እዩ። ሕጂ ንኣብነት ምስጢርካ ክዕቅብ ዝበልካ ዲካ ትደሊ ወይ ድማ ውሕስነት ዘለዎ ኣገልግሎት ክኸውን ዲካ ትደሊ ሕጂ እንታይ የብሉ ኣለዉ እዚኣቶም ማለት እዩ። እዚ ማዕከን ኣገልግሎት ዝውሑስን ምስጢር ዝዕቅብን እዩ። እቶም ስራሕተኛ ናይዚ ኣገልግሎት ዘለዉ ማለት እዩ መንነትኩም ሃይማኖትኩም ዘኽብሩ እዮም ናይ ፍርድን ፅርፍን ድማ የብሎምን። ስለዚ ነፃ ይሰማዓኩም ከም ማለት እዩ። እዚ ኣገልግሎት እዚ ነቲ ወልፈኛ ቤተሰብን ዝሕግዝ እዩ። ወልፈኛ ማለት ነቲ ናይ መስተን ናይ ሓሽሽን ወልፍን ዘለዎን ንቤተሰቡን እቶም ቤተሰብ ብኡ ዝጭነቑን ሓገዝ ዝህብ እዩ። ሓቢርና ክንሰርሕን ሓበሬታ ክንእክብን ቁሩባት ኢና ብሉ ኣለዉ። እዚ ከዓ እንታይ ማለት እዩ እቲ ፍቓደኛ ዝኾነ ወልፈኛን እቶም ሓገዝትን በቢ ዘለዎም ሓበሬታ ሂቦም ሓቢሮም ናይ ምስራሕ ቅሩባት እዮም። ሓገዝ ከመይ ገይረ ይረክብ ዝብል ሕቶ ብዙሕ ሓገዛት ኣለዉ ዝህቡ ኣብ ከባቢ ኒው ሳውዝ ዌልስ ዘለኹም እዚ ቁፅሪ እዚ 1800250015 ደዊ ኢልኩም ዘድልየኩም ሕቶታት ክትሓቱ ትኽእሉ ኢኹም። ትትዛረብዎ ቋንቋ እውን ክትሕብርዎም ብቴሌፎን ኣስተርጓሚ እንድሕር ደሊኹም ትሕብሩ መኒ ነቲ ናትኩም ቋንቋ ክረኽብልኩም ይኽእሉ እዮም። ናብቲ እትፈልጥዎ ሰብ ወይ ድማ ኣብቲ ኮሚኒቲ ዘሎ ሰብ ከተሓሕዝኹም ይኽእሉ እዮም። ኣድላይ ዝኾኑ ሕቶታት ብምሕታት እቲ ክኸውን ዘለዎ ሓገዝ ክትወሃቡ ትኽእሉ ኢኹም።